ሰላም፣ ኣነ ሎማዓንቲ ቪድዮና በዚ ሎሚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታት ኣኻኺበ ሒዘልኩም መፅየ እኒኹ። ብገደል ጸዲፍና ውሕጅ ወሲዱና ንሰራዊት ጽምዶ ዘየጋጠሞ ዝንገርን ዘይንገርን ዝተሰነደን ካብ ዓይኒ ካሜራ ዘምለጠን መሰናኽላት ኣድዩ ትቑጸሮ። ንጽምዶ ሃይለ ተቃዊሞ ኣይፈልጥን፣ ኣይቃወምን። ክቃወሙ ዝኽእሉ ሰባት እንተሃልዮም እውን ኣብዚ ኣምፂኤ ዝምጉቶም። ኣይትፍርሑ፣ ኣጆኹም፣ በዚ ኣይትስጉ። ፍቕሪ ቀደም ከዓ ጀመረ፣ ብማረ ብሰላም በስ፣ ኣስመራ መቐለይ ክመላለስ። ኩላህና ብዕልልታን ጭብጨባን እንኳዕ ደሓን መጻኹም፣ እንኳዕ ደሓን ጸናሕኩም እንዳበልና ናብ ሜዳ ነእትዎም። እዚኣቶምን ካልኦትን ነዚኦም ዝመሳሰሉ ካልኦት ሓደሽቲ ቪድዮታት ብሓር ብምዃን ክንርኢ ኢና። ሰናይ ምክትታል። ኤኒወይስ ደቂ ዓበይቲ ነቲ ቻናል እዚ ሓደሽቲ ለኾንኩም ሰባት ላይክ፣ ሼር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። ንጽምዶ ሃይለ ተቃዊሞ ኣይፈልጥን፣ ኣይቃወምን። ክቃወሙ ዝኽእሉ ሰባት እንተሃልዮም እውን ኣብዚ ኣምፂኤ ዝምጉቶም። ኣይትፍርሑ፣ ኣጆኹም፣ በዚ ኣይትስግኡ። እቶም ዘውርዩ ዘለዉ ንምንታይ ከም ዘውርዩ ዘለዉ ግን ክነግረኩም እዩ። ኣይትስግኡ። እዚ ሕዚ ንምንታይ ደኣ እዩ ከምኡ ተባሂሉ? ሕዚ መዓት ሰብ፣ ሰብ ጌርናልካ ኣለና ይብሎ ከም ዝነበረ ኣወል፣ ሰብ ገይሮምሉ እዮም ብሓቁ እዩ። ብዙሓት ሰባት በቲን በቲን መፂኦም፣ ብዋእ ትቃወሞ ኣለኻ ገለ ኢሎም፣ እንታይ ኢለ እንትብሎም እንተለኹ ጠጠው እዮም ዝብሉ። እንታይ እየ ኢለ? እታ ናተይ ተቃውሞ ዝብልዋ ክነግረኩም። ክመፅእ እየ ናብተን ንምንታይ ንእከለ ኣቕሪብካዮ የቕረብካዮን ዝብል ዓፋናይ ኣካይዳ ክመፀኩም እዩ። ሕዚ እተን ተቃውሞ ዝብልወን ክልተ እየን። ሓንቲ ህዝቢ ስቕ ኢልካ ወሲድካ ስለ ዘሳዕሳዕኻ ረኽቢ ኣይኮነን፣ ሶሊድ ዝኾነ ረኽቢ እንደ ንግበር። ከመይ? ሕዚ እቲ ህዝቢ ክራኸብ ከሎ ዕልል በል ኣዴታት ኢልካ እንጨብጭብካ፣ መሳኪን ኣዴታት ዕልል ኢለን፣ ኣቦታት ወፂኦም ተዛሪቦም፣ ገገዛኹም። እዚኣ ድያ ተዋፅእስ ተሃይለ ዝብላ ዘሎ? ህዝቢ ኣብ ዝርከበሉ፣ ንኣብነት መረብ እንተተራኺቡ፣ ኣብ ሩባ መረብ እንተተራኺቡ፣ ኣብ ዛላምበሳ እንተተራኺቡ፣ ኣብ ራማ እንተኾይኑ፣ ኣብ ባድመ እንተኾይኑ፣ እንታይ ይገብሩ? ኣብ ባድመ ምሁራን፣ ብኡ ገይሮም ናይ ኣክሱም ዩኒቨርሲቲ ምሁራን፣ ምሁራን ህወሓትን እከለን ተራኺቦም ዝብል ንግደፎ፣ ምኽንያቱ ካሊእ ኮንስኮንስ ስለ ዘለዎ። ህወሓት ትፈርም ሰነድ ገለ ክብሎ ከለኹ፣ ትፈርም ኣይኮነን ዝብል ዘለኹ፣ ሰነድ ዴቨሎፕድ ይኹን። ሰነድ ዴቨሎፕ ዝግበር እንታይ ማለት እዩ? ታሪኽና እንታይ ይመስል ነይሩ? ኦኬ፣ እንታይ ይመስል ነይሩ? ሰብ ሞያ ታሪኽ ካብ ኣክሱም ዩኒቨርሲቲ ከይዶም፣ ካብ ሽረ ካምፓስ ከይዶም፣ ካብ ሽረ ከተማ፣ ካብ ኣክሱም ከተማ፣ ካብ ዓድዋ ኣብዚ ዘለዉ ዓበይቲ ዓዲ ከይዶም፣ እንታይ እዩ ነይሩ እቲ ታሪኽና? መዓዝ ኢና ተፋላሊና? ንምንታይ ኢና ተፋላሊና? ተፋላሊና ድዩስ ሓቢርና እዩ ዝጠቕመና? ከመይ ጌርና ኢና ነዚዩ ነቲ በጢሶሞ ዝነበሩ ጸላእቲ ኣላጊብና ክንከድ ንኽእል ዝብል ህዝቢ ንህዝቢ ረኽቢ ክግበር ከሎ፣ ነቲ ህዝቢ እዚ ታሪኽ እዚ ተቕስሞ። ኦኬ፣ እቲ ጌጋ ዝነበረ ኣካይዳ እዚ እዩ ነይሩ። እስካዕ ሕዚ እሞ ክንድዚ ዝኣክል ንስኹም ተጎዲእኹም፣ ክንድዚ ዝኣክል ንሕና ተጎዲእና ብምፍልላይና። ሓደ እንተኾይንና ኸ፣ ደቅና እንተምሂርና ኸ፣ ታሪኽና እንተፈሊጦሞ ኸ፣ ኩላህና ብዕልልታን ጭብጨባን እንኳዕ ደሓን መጻኹም፣ እንኳዕ ደሓን ጸናሕኩም እንዳበልና ናብ ሜዳ ነእትዎም። ዮውሃና፣ ዮውሃና። ሰላም ይጽብቕ፣ ኔው ንበሎ ጽልኢ፣ ኲናት ሕሱም እዩ፣ ሰብ ይበልዕ እዩ። ንጽምዶ ክረግሙ ሃሰውሰው ተበሉ፣ ይቕጽል ኣሎ ዝበሉ ተበሉ፣ ገና ክቕጽል እዩ ድማ ዝበሉ ተበሉ። ኩልኻ ሰበይ ጽምዶ ትድግፍ፣ ኲናት ዝበለ መልሓሱ ክዓጽፍ፣ ብሳላ ጽምዶ ሰላም ሰፊኑ፣ ብሳላ ጽምዶ ሰላም ሰፊኑ፣ ብሓደ ብሓደ እንደኹኑ። ተሓቋቆፍ ኮይኑ፣ እወ ብሳላ ጽምዶ ሰላም ሰፊኑ። ዮውሃና፣ ዮውሃና፣ ጽምዶ ሓቀኛ ሰላም ንህዝብታት ኤርትራን ትግራይን። ሓድነት ብተግባር እዮም ሂሩ፣ ብተግባር ይትረፍ ኣብ ተጋሩ ማእኸልስ ኣፍሪካውያን እውን ሓደ ተኾይኖም ክደማመፁ ሃም ዝግብኦም፣ ሓደ ተኾይኖም ኩሉ ፀገማቶም ሃም ዝፈትሑ፣ ለዓለም እውን ሓድነት ንኹሉ መሳርሒ ምዃኑ ብተግባር ኣምሂሩና። ለዓነወት ዓዲ ተረኪቡ ኢትዮጵያ ልትበሃል ሓይሊ ሰብሲቡ ተዓንተ ወለልኹሞ መድረኽ ዝቐረበ ወዲዩ ዓቕምታት ለዓነወት ሃገር ብሰላም ክትፍለጥ ብኢኮኖሚ ክትፍለጥ ገይሩ። ጸገማትና ብለይ ንሕስያ ክነውፅእ ኣለና ተባሂሉ ፀገማት ኣትኺሩ ሰሪሑ። ኣብዚኣ እንታይ እኒኣ? ፅቡቕ ኣለና። ልምንታይ እያ ተፃራሪ ኸይዳ? መራሒና ፀገማትና ነቒልና ንፍታሕ ትብል ተሎ፣ ኣብ ትግራይ ግን ፅቡቕ ኣለና፣ ገደላ ፀደፍና ፅቡቕ ኣለና፣ ስኡ ኢልኩም ብቻ ዳሕና ኢና እኒአና እናተባሃለ ልምንታይ ኢና ብኡ ንኸድ ኣለና? ሓደ። ካልኣይ፣ ክቡር ጠቅላይ ሚኒስትር መለስ ዜናዊ ሰማዒ፣ ኣዳማፂ፣ ተረዳዳኢ፣ ተረዳዲኡ ዝሰርሕ እዩ ተባሂሉ። እቲ ምርድዳእ ልምንታይ ጠፊኡ ኸዚ? ልምንታይ ኢና ናብ ህልክ ንኣቱ ኣለና? ኾነ ኢልና ዲና? ኾነ ኢልካ እቲ ናይ ጠቅላይ ሚኒስትር ለኣቀዶ ተጋሩ ሓደ ኮይንና ሓደ ቋንቋ ላተነጋገርና ልምንታይ ኢና ለይንደማመፅ ኣለና? እንድሕር ክቡር መራሒና ካብኡ ንመሃር ኢና ኢልና ልምንታይ ኢና ናይ ኦፖዚሽን ንሰርሕ ኣለና ልብል ሓደ ክረአ ልግባእ ይመስለኒ። ኸዚ ልምንታይ እዩ ጫፍ ጫፍ ሒዝካ ናብ ህልክ ትኣቱ ኣለና ልብል ብደንቢ ክረአ ልግብኦ እዩ ማለት እዩ። ስለዚ ኣብ ሓድነት ኣይስማዕ ኣለኹም? ኣቕርብ፣ እሺ፣ ይቅርታ። ኸዝኸ ኣቕርብ ተብላ። ኦኬ። ስለዚ ናይ ክቡር መራሒና ብዛዕባ ሰላም፣ ብዛዕባ ሓድነት ብተግባር ዝሰርሐሉ ውፅኢት ለምፀሉ ስለ ዝኾነ፣ ካብዚ ተማሂርና ሰላምና ክንሕሉ፣ ሓድነት ካመይ እዩ ልመፅእ? ምክብባር እዩ ንሓድነት ሓደ ከምፅእ ልኽእል። ምክብባር እዩ፣ ምርድዳእ እዩ፣ ማዕርነት እዩ። ስለዚ እዚኣቶም ክቡር ጠቅላይ ሚኒስትር መለስ ዜናዊ ብተግባር ተፈቲኖም ውፅኢት ለምፅኡ ነጥብታት ብትኽክል ክነተግብሮም ክንመሃር፣ ካብ ምድፋእ ወፂና፣ ኮምፕሮማይዝ ገይርና፣ ካብ ህልክ ወፂና፣ እቲ ብዙሕ ግፍዒ ዝበፅሖ ህዝብና እነገልግለሉ መንገዲ ብትኽክል ክረአ እኒአዎ ልብል እምነት ኣለኒ። ብፍላይ ኸዚ ተጋሩ ኣብ ለዓነወት ክልል ኢና እኒአና። ኩሉ ፀገማት ወፂሑ። ከውዝ ካብኡ ተነፂሎም ሓቶም ሒዞም ንዕኡ ሰሩልና ኢሎም፣ ግረፉልና፣ ቁፅዑልና ኢሎም ንፌደራል መንግስቲ ዝሃቡ ተጋሩስ ከመይ ዝበሉ ዝወደቑ እዮም? ቀደሙ እቲ ውድቀት ክህሉ ከሎ፣ ኦረዲ ክኸዱ ከለዉ እቲ ውድቀት ነይሩ ማለት እዩ። እዚ መሓዝዎ እንታይ ከ የፈላልይዎም? ዘፈላለዮም ትማሊ ብቲክቶክ ኣትየ ሰለስተ ነገራት እየን ኢለ ነይረ። ራብዓይ ከም ዘለዎ ተሓቢሩኒ ኣሎ። ኣርባዕተ ኣፈላላይ ኣለዎ። እስካዕ ምትኳስ ዘብፅሖም ኦቨርናይት ዝመፀ ኣይኮነን። እናተደረበ እናተደረበ ዝመፀ ኣፈላላይ እዩ። ካብ ግዜ ናብ ግዜ እናወሰኸ ዝመፀ ኣፈላላይ እዩ። መጀመርያ እውን ኣብ መንጎ ተስፋ ኣብታ ፖለቲካ ስራሕ ኮሚሳር ገይሮምዎ ፀኒሖም። ኣብታ ፖለቲካ ስራሕ ምስ ፀንሐ እውን እምበኣር ስልጣን እያ ክርከበለይ፣ ኣሸኒፎም ንTDF፣ ንህዝቢ ትግራይ ኣሸኒፎም ስዒሮም ትግራይ እያ ክቆፃፀሩ እዮም እሞ፣ ሽዑ እንድሕር ኮ ፖለቲካ ፀኒሑ ዝቆልዓስ ፖለቲካ ደኣ ስልጣን ክሕዝ እንዲ ሕዚ ዓድዋ እንዲ እኒሄ ክንድኡ ዝኣክል ዝወደቐ ማለት ኣነ ክዛረቦ ይሕፍረኒ። ዓድዋ እንዲ እኒሄ፣ በቃ ናይ ዓድዋ እንዲ እኒሄ እዚ ጉዳይ። ሕር ከምኡ ኮይኑ በቃ ዘይ ዓድዋ እዮም ክሕዝዎ ሕዝስ። ዋትም ሰብ ክንድኡ ዝኣክል ኢና ንወድቕ ዘለና። እዚ ተቐዳመይ ተፈላላዮም ንምፃእ ሕዚ። ተቐዳመይ ተፈላላዮም ከባቢያውነት እያ። ናይ ዓድዋን ናይ ካሊእን ከባቢ ጥራሕ ከይመስለኩም። ብትንትን እያ ኢላ ከባቢ ዝገበረት። ዓድዋ ስፍራ ጀጋኑ እዩ። ዓድና እዩ። ዓዲ ኩልና እዩ። ዓድዋ ተጋሩ ተኣኪቦም ተኣምር ዝሰርሕሉ፣ ኣብቲ ሕሉፍ ጣልያን እውን ዘሽነፍሉ፣ ኣብቲ ሕሉፍ ምንድብድብ ዘበልሉ ንፀላኢ ምንድብድብ ዝበሃል ቦታ ተስታውስዎ እዮም። ዓድዋ ጣልያን እውን ባዕሉ ዝመስከረሉ፣ ኣብ ፃዕዳ ፈረስ ዝተሰቐለ፣ ብየማን እንተረኣናዮ ብፀጋም፣ ብፀጋም እንተረኣናዮ ብየማን፣ ብቕድሚት ተረኣናዮ ብድሕሪት፣ ብድሕሪት ተረኣናዮ ብቕድሚት እንዳመፀ ምንድብድብ ዘበለና ኣብ ፃዕዳ ፈረስ ዝተሰቐለ ሰብኣይ ኢሎም ንኣሉላ ኣባነጋ ክፅውዕዎ ከለዉ ጣልያን። ብታሪክ ተወቀስቲ ኢኹም። እዚ ይሕሰብሉ። ስለዚ እታ ካልኣይቲ ስልጣን እያ። እታ ሳልሰይቲ ምስ ፋኖን ምስ ኦላን ክነጋጥመኩም፣ ድሕሪ ኢልና እውን ናብ ኤርትራ ክትኣትዉ ኢኹም። ባሕሪ እንተረኺብና ንሕና፣ ኢትዮጵያ ባሕሪ እንተረኺባ፣ ተጠቃሚ ዝኸውን ቀዳማይ ተጠቃሚ ትግራይን ዓፋርን እዩ። ስለዚ ትግራይ ተጠቀምቲ ስለ ዝኾንኩም ተጋሩ ኢኹም፣ ትግራይ ተጠቃሚት ንምግባር ከምዚ ክትኣትዩ ኢኹም ኢሎሙና እዮም። ስለዚ መጀመርያ ንፋኖ ንውቅዓዮ፣ ድሕሪኡ ንኦላ ነዋቅዓዮ፣ ካብኡ ንኤርትራ ሓቢርና ምስ ኢትዮጵያ ክንዘምት ኢና።